قدام 22 مغابيت هز تدالو على توزينات تزلكم مصلخو بقدامነት ارئيس زينا اب كلنا محارب حيلات فانو بالعلوي جنرال تግራይ ዝድገፈተነ መጥቃዕቲ ከም ዝፈሸለ ተገሊጹ አፍ ደገ ባህሪ ዘይ ምርካብና ይህሉና ስጋአትዩ ምባል ሓደገኛ ሀቀነ ከም ዘሎ ኤርትራ ገሊጻ ስደተኛታት ትግራይ ኣብ ዝቕመጡሉ ማዕስከር በዘጋጠመ ባርዓዊ ክልተ ህፃናት ሞይቶም እስራኤል ወታደራታ ኣብ ጋዛ ዝያዳ መሬት ክሕዙ አዚዛ زخبركم تخاتلتي أزن كالن زدسس مدبات زلكم تسلخو كسامو داتا مساي كتصنون دحاتتكو أبزا چانال دمه ناي وترو تخاتلتن خود كونو سابسكرايب لايك مبوار ناي دول ملكت كتوقو بخبري يعجبكم أب كللا محارب حيلتات فانو بالعلوي جنرال تግራይ ዝድገፈተነ መጥቃዕቲ ከም ዝፈሸለ ተገሊጹ حيلتات مكل خالي إثيوبيا بزتفلالوي خوابيتات كل الأمحارة سرهت حدنت بزبل سمعت وقت حيلتات فانو استوارد متقعتي كام زفشلن كام زعنوان تمعلم شتها بزوصو مقلت سفليتهم حيلتات فانو بمرحنة برغاري الجنرال مقبي هايلن تحوابرتون نتوفري خامز كايرو خسيسهم حيلتات مكل خالي إسران حدن مقابي تخلتشن إسران حام مشتن مشتها بزوصو مقلتي اتوق حيلي فانو ابتي زوباتاتن ورداتاتن انوات كام زوردن محاور منقستين مفراس كام زهاق كانن قليتهم مجلس يابز استفرالوي خوابيتات كل زنقساسو استفرالوي جلتات فانو وفر حدنت بزبل زتوادد وفري دحري مجمارهم يوم ابتي بقچت زتاسيخ للامحاره ابز زحلفو معالتات قچت مليسو تلعيلو روي قدات كام زورده صبصبات يغلقلولهم تمجلس مكل خال حيلتات فانو اخر تيم ببال ابت خلل متقعتي خمز جمرو برغاري الجنرال مغبي هايله بدحريت نت زوان مرغا زكر زلو منقسقاس حدنت غوسغاسيو خبل كسيسوم حيلتات مكل خلاب زوصو مجلسي حيلتات فانو عابي سباون نواتاون كساراتات كام زغاطوم غليصو تدمسيسوم يوم كبلون وسيخو غليصوم برغاري الجنرال مغبي هايله اب حلو فيوتو قديم تغارا لا هنا يتغچتيو بمبال حزب تግራይ بزي زخونو وتادراو يفلطو ناب كيناتي مرحو خمز نبره بمتقاس معراب تግራይ يملس አለኹ بمبال كل تگزين سراويت فيدرال منغستي خطقع زفتن برغاري الجنرال مغبي اب زوان زي ورق تግራይና زمته بኤርትራ ቢሉ ይሽጡ አለኹ بالحابيرم ات برغاري الجنرال مغبي سمع بريتوريان مدخامن نخيعوتن عاب صعر خيم زغبره زخص منغلص فيدرال منغستي نتي ጊዜያዊ መንግስቲ በመውዳቅን በኃይል በመገልባጥን ስልጣን ከህዝፈቱን خبل ገሊጹም ሰራዊት መከላከለ አብዶ ጎንደር ምዕራብ ጎንደር ሰሜን ጎጃም ምዕራብ ጎጃም ምዕራብ ጎጃም ሰሜን ወሎ በብርጋዴር ጀነራል ምግበይ ተወዲቡን ተደግፉን ይውዝብሉ ኃይልታት ከምዛነው ተማሊ አብዞጹ መግለጺ አፍሊቶ አፍ ደገ ባህሪ ዘይ ምርካብና ይህሉና ስጋትዩ መባል ሓደገኛ ሐቀነ ከምዘሎ ኤርትራ ገሊጻ አፍ ደገ ባህሪ ዘይሙናን ከምና ይህሉና ስጋት ገርካ ሙሳድ ሓደገኛ ሐቀነ ዘሎ ምኻኑ ኤርትራ ገሊጻ ቀዳማይ ሚኒስትር ኢትዮጵያ አብይ አህመድ በሐሙስ ፓርላማት ሀገር አብዛሃቦ መብርሂ አፍ ደገ ባህሪ ኢትዮጵያውያን ናይ ይህሉና ጉዳይ ኹብል ተዛሪቡ ነይሩም በወገን አስመራት ማሊ አብዞ ጾቀጥታው ግብረ መልሲ ዝመስል ሐጺር መግለጺ ሪቶ አብይ ዘተጋነነ ይኽብል ገሊጹም ሚኒስትር ዜና ኤርትራ በኤክስ አብዞ ጽሑፍ አፍ ደገ ባህሪ ዘይብለን ሀገራት ናይ ህላው ሓደጋ አለውን ዘስምዕ ትንተና ቦቱ ዝሰሓተ ጨለነትን ተሕስቶ ዘይብሉ ጓንጓ ምግናን ምኻኑ ይሙጉትም በሁለን ሀገራት ዝተዋሃደን ነዊሕ ዋን ዝጸንሐን ተጻባይ ምርጋጥ ኃይል ባህሪ እንተ ተፈጽሙ ጥራይና ይህላው ስጋት ክፈጥር ከም ዝኽእልዩ እትስም አብይ አህመድ ዘይጠቀሰ ሚኒስትር የማነ ገብረ መስቀል ከረድ ዝፍተን በትሕስቶ ሓደገኛን ንጥዑይ ክልታው ርክብ ይኹን ነቲ ኣብ ሕዱራት ክብርታትን ዓለምለኻዊ ሕግን ዝተመስረተ ዞባዊ ምትሕጋዝ ዝጻረር ይኽብል ኣብ ኤክስ ገጹ ዝወጽ ሐጺር መልሲ ናይቲ ሚኒስትር ይነቅፍም ኤርትራ በወገን ኢትዮጵያ ብዛዕባ አፍ ደገ ባህሪ ዝወሃብ ዘሎ مجلسات كم زز كفا خد قلت مصنع يفلت منستر قدات وصا ኤርትራ ዑስማን ሳልህ በሶሉሳ በስመራ ንዝርከቡ አምባሳደራትን ወከልትን ሀገራት ወጻብ ዘካይዶ ዘይሉ ሙዳኺባ በወገን አዲስ አበባ ዝቀላህ ዘሎ በዲፕሎማሲ ይኹን በወታደራዊ ኃይሊ አፍ ደገ ባህርን ማስከር ኃይል ባህርና ይምርካብ ጉጉይ ሸውሃትን ሀገሩ ከም ዘቆጣ አብሪሁ ነይሩም ኢትዮጵያን ላውነትን ግዛታዊ ሓልነትን ጉራብታ ከተخبر ማህበረሰብ ዓለምን አገደስቲ አካላቱን ጸውጥህ ገብሩላ ኤርትራ ትምሕፀን ክብሉን መጽዋዕታ አሪቢዩም አብይ አህመድ አብናይ ተማለ መግለጺው ሀገሩ በዚህ ኩናት አፍ ደገ ባህሪ ከፈተላ ከም ትደልም ግላጽ ዋንነት አፍ ደገ ባህሪ ምሕታት ግን ከም ነውሪ ዝቁጸሩሉ ጊዜ አብቂ ምባሉን አስመራ ዘቅሰነ አይመስልን
ቁጥቡ ዝዓቢ ዘሎ ህዝቢ ምልዋጥን ካብ ድኽነት ክወፅን ዝደሊ 130 ሚልዮን ህዝቢ ጫፍ ተሓንፂፅሉ ተዓፂው ኣብ ማእሰርቲ ክነብር ኣይክእልኒ ክብል እዩ ኣብ ዘጠንቀቕም ንግጠሞ ንዘራረብሉ ኢና ንብል ዘለና እምበር ንዋጋ ኣይኮናን ውግእ እውን ኣየለናን እዩ ብዙሓት ክስታት ይስማዕ እዩ ዝበዝሕ ክስታት ግን ማይ ዝዓቁር ክብል ገሊጹም ህዝቢ ኤርትራ ሓው ህዝቢ እዩ ህዝቢ ኤርትራ ምስኪን ህዝቢ እዩ ከም ኢትዮጵያ ከዓቢ ዝደሊ ህዝቢ እዩ ዘድሊ ልምዓት ውግእ ኣይኮነን ተሓባቢርካ ምልማዓን ተሓባቢርካ ምስራሕን እምበር ሓደ ነቲ ሓደ ምውጋእ ናትና ዓላማ ኣይኮነን ኢሉ ብኻልእ መንገዲ ኣብ ልዕሊ ኢትዮጵያ ዝኾነ ሃገር ወረራ ክፍጽምን ካብ ዝጀመርናዮ ሕልሚ ደው ከብልን ይኽእል ዝብል ስጋት ድማ የብልናን ፈጺሙ የብልናን እዚ ክስመረሉ ኣለዎ ዝኾነ ደፊሩ ዝፍትነና የለን እኹል ምድላው ስለ ዝገበርና ይብል እቲ ኢትዮጵያዊ መራሒ ኣብዚ ዝሓለፈ ኣስታት 2 ዓመትና እንቁልቁለ ዝመፀ ዝምድና ክልተን ሃገራት ናብ ወጥርን ምትፍናንን ይዓርግ ከም ዘሎ ይግለጽ ስደተኛታት ትግራይ ኣብ ዝቕመጡሉ ማዕስከር በዘጋጠመ ባርዕ ሓዊ 2 ህፃናት ሞይቶም بسنكت ቅድሚ 4 ዓመታት ኣብ ትግራይ ዝተወለደ ኩናት ካብ ምዕራብ ትግራይ ተመዛቢሎም ኣብ ሱዳን ዝቕመጡ ተወለድቲ ትግራይ ኣብ ዝነብሩሉ ማዕስከር በዘጋጠመ ባርዕ ምኽንያት ህይወት 2 ህፃናት ከም ዝቐጠፈ ተገሊጹም ኣብ ሱዳን ዝቕመጥ ጋዜጠኛ መሃንዳነ ገደይ ንቢቢሲ ኣብ ዝሃቦ ሓበሬታ እቲ ባርዕ ሓዊ ኣብ ሓንቲ ካብተን መዕቆቢ ቦታታት ዝኾና ዑምራ ኩባ ከም ዝተኸሰተ ሓቢሩም እቲ ሓደጋ ብሓሙስ መጋቢት 11 2017 ብኣቋፅራ ግእዝ ከባቢ ሰዓት 7 ከም ዘጋጠመ እቲ ጋዜጠኛ ገሊጹም በሰንከት ባርዕ 14 በቴንዳ ዝተሰርሑ መዕቆቢ ገዛውቲ ዳርጋ ሙሉእ ብሙሉእ ዓንዮም ዝበለ ማድሃኑዮ በሰንከት ሓደጋ ዘስዓብ ዕንወት ኣብሪሁም ኣዝዩ ዝሕዝን ኩነታት እዩ ነይሩ ንብረቶም ሙሉእ ብሙሉእ ዓንይሎ ዝበለት ጋዜጠኛ ኣብቲ ማዕስከር ዝነብሩ ስደተኛታት ነቲ ባርዕ ደው ከብልዎ ከም ዘይከኣሉን ብመደዳ ተሰሪዖም ዝነበሩ ናይ ቴንዳ ዳሳት ከም ዝዓነውን ይገልጽ ካብ ውልቃዊ ንብረት እቶም ስደተኛታት ብተወሳኺ ኤጀንሲ ስደተኛታት ሕቡራት ሃገራትን ካልኦት ናይ ረድኤት ትካላትን ነቶም ስደተኛታት ኢሎም ዝሃቦ ወርሓዊ ረድኤትን ከይተረፈ ምዕናው ተገሊጹም በሰንከት ሓደጋ ባርዕ ድማ 2 ህፃናት ከም ዝሞቱ ጋዜጠኛ ማድሃንዮ ንቢቢሲ ኣብ ዝሃቦ ሓበሬታ ገሊጹም እቲ ኣዝዩ ዝሕዝን ነገር በቲ ሓደጋ 2 ቆልዑት ምማቶም እዩ ካብ ሓደ ስድራ ቤቶም ወዲ 6 ዓመትን ሓደ ወዲ 2 ዓመትን ምዃኖም ገሊጹም ቅድሚ 4 ዓመት ኣብ መንጎ ፌደራል መንግስትን ኢትዮጵያን ሓይልታት ትግራይን ብዝተፈጠረ ጎንፂ ብዙሕ ነበርቲ ምዕራብ ትግራይ ካብ መንበሪኦም ተፈናቒሎም ናብ ሱዳን ተሰዲዶም እዮም በዘካቶም በሰንከዚ ደማው ኩናት ናብ ሱዳን ተሰደዱ ኣብታ ሃገር ብፍላይ ኣብ ትግራይ ብዙሕ ተመዛበልቲ ልዕሊ 1 ሚልዮን ከም ዝበጽሕ ይንገር መንግስቲ ፌደራል ሓይልታት ትግራይን ብውዕል ፕሪቶሪያ መሰረት ምስተሰማምዑ ተመዛበልቲ ናብ መረበቶም ክምለሱ ሓደ ኣካል ተስምዕ እኳ እንተኾነ ፈረምቲ ኣካላት ስርሖም ብዝግባእ ስለዘይተዋፁ ተስፋ ስደተኛታት ይጽልምት ከም ዘሎ ተመዛበልቲ ይገልጹ ቀዳማይ ሚኒስትር አብይ አሕመድ ዝሓለፈ ሐሙስ ናባላት ባይቶ ወከልቲ ህዝቢ ኣብ ዝስምዑ ዘረባ ተመዛበልቲ ምዕራብ ትግራይ ናብ መረበቶም ክምለሱ ዘይካሉ ብሰንኪ ፖለቲካን ሰብኣውነትን ዝተሓወሶም ገለ ፖለቲከኛታት ትግራይ ምባሉ ይዝከር መራሕቲ ህወሓት ብወገኖም በአብይ አሕመድ ዝምራሕ ማእከላይ መንግስት ኢትዮጵያ በመሰረት ውዕል ፕሪቶሪያ ግዛታዊ ሓድነት ክልል ትግራይ ውሑስ ክኸውን ከም ዘይሰርሐ ይኸሱ እስራኤል ወታደራታ ኣብ ጋዛ ዝያዳ መሬት ክሕዙ ኣዚዛ ሚኒስትር ምክልኻል እስራኤል ሓማስን ኩሎም ዝተረፉ ጅሆታት እንተ ዘይፈትሑ እቲ ሰራዊት ኣብ ጋዛ ዝያዳ ከባቢታት ክሕዝን ገለ ከባቢታት ንሓዋሩ ክሕዝን ምዃኑ ኣፈራሪሖም እስራኤል ካት ሰራዊት ሃገሩ ነቲ ኣብ ጋዛ ጀሚርዎ ዘሎ መጥቃዕቲ ኣጋር ሰራዊት ክሳብ እቶም ጅሆታት ዝተተሓዙ ክሳብ ዝምለሱ ክሕይሎ ምዃኖም ገሊጾም ካብቶም ኣብ ጋዛ ጅሆት ዝተተሓዙ 59 እቶም 24 ብህይወት ከም ዘለው ዝእመን ኮይኑ እቲ ኻልኣይ ስምዕ ምቁራጽ ተኽሲ ውጽኢት ከምጽብ ዘይምኽኣሉ ዕጮም ኣብ ጥርጣሬ ይርከብ እቲ ካብ ወርሒ ጥሪ ጀሚሩ ተግባራዊ ዝጽንሐ ተኽሲ ደው ምባል እስራኤል ኣብ ጋዛ ድሕሪ ዘካየደቱ ናይ መሬት መጥቃዕትን ቦምባታትን ወፍሪ ስዒቡ ኣብ ዝሰሙን ብወግዒ ተዛዚሙ እዩ ኣብ መላእ ጋዛ ፍጹም ተስፋ ዝቆረጹ ነገራት ይፍጸሙሉ ኣዝዩ ዝሕዝን ይብል ሳምሮዝ ካብ ላዕለዋይ ኮሚሽነር ስደተኛታት ሕቡራት ሃገራት ኣብ ጋዛ ንኹነታት ምድረ በዳ ጋዛ ክገልጽ እንከሎኻ እስራኤልን ኣሜሪካን ሓማስ ነቲ ስምዕ ምቁራጽ ተኽሲ ንምንዋሕ ዝቐረበ እማመ ነጺግዎ ክብል ከሲሱ እዩ ዝኸበርኩም ተኻተልቲ BNTV ንሎሚ ዝበልናዮ መሰናዶና ኣብ ዝወዲእና ኣለና ምሳና ስልጽናኹም ብልቢ ነመስግን በብዘለኹሙ ሰላም ተመነና